ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎም ሰንበት 18 ግንቦት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ክፍልም። ብምኽንያት ጽምብል ናጽነት ኣብ ኣስመራ ሜዳ ባሕቲ መስከረም ባህላዊ ምርኢት ስንኩላን ቀሪቡ። ኣብ ኮሌጅ ስነ ፍልጠት ማይ ነፍሒ ክካየድ ዝቐነየ መበል 12 ፌስቲቫል ተምሃሮ ኮሌጃት ሎሚ ተዛዚሙ። ኣብ ንኡስ ዞባ ባረንቱ ብኣብነታውያን ኣልማዕቲ ዝተገብረ ፈተነ ምቁር ድንሽን ካሳቫን ጽቡቕ ውጽኢት ተረኺብዎ። ኣብ ዜናታት ወጻኢ፣ ኣብ ከተማ መቓዲሾ ሶማልያ ብዝተኻየደ ርእሰ ቅትለታዊ መጥቃዕቲ ሰብኣዊ ክሳራ ወሪዱ። እስራኤልን ምንቅስቓስ ሓማስን ብመንጎኝነት ኣሜሪካን ቀጠርን ዘይቀጥታዊ ዝርርብ ከም ዝጀመሩ ተገሊጹ። ኣሜሪካ ኲናት ዩክሬን ብዘተ ንምዕራፍ ንዝተጀመረ ዲፕሎማስያዊ ተበግሶ ከም እትሕይሎ ኣፍሊጣ። ዝርዝር ዜና። ብምኽንያት ጽምብል መበል 34 ዓመት ናጽነት ብምውሃድ ኮሚሽን ባህልን ስፖርትን ሚኒስትሪ ዕዮን ማሕበራዊ ድሕነትን ዝተዳለወ ባህላዊ ምርኢት ማለት ኮንሰርት ስንኩላን ትማሊ 18 ግንቦት ኣብ ሜዳ ባሕቲ መስከረም ቀሪቡ። እቲ መስመርና ድርዕና ብዝብል ቴማ ዝተወደበ ምርኢት ብተምሃሮ ቤት ትምህርቲ ዓይነ ስውራን ኣብርሃ ባህታ፣ ቤት ትምህርቲ ጽሙማንን ውሁድ ትምህርትን ከምኡ እውን ሓርበኛታት ስንኩላን ኲናትን ገዳይም ስነ ጥበባውያን ብዘቕረብዎ ትሕዝቶ ደሚቑ ነይሩ። ዝቐረበ መሰናድኦታት ደርፍታት፣ መዛሙር፣ ግጥምታትን ትልሂትን የጠቓልል። ናብ ካልእ ዜና ምስ ንሰግር፣ ዓለማዊ ቅነ ድሕነት ጽርግያ መንገዲ ኣጋርን ብሽክለታ ነውሕስ ብዝብል ቴማ ብደረጃ ሃገር ትማሊ 17 ግንቦት ኣብ ኣስመራ ተዘኪሩ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ውድብ ሕቡራት ሃገራት ዓለማዊ ቅነ ድሕነት ጽርግያ ካብ 12 ክሳብ 18 ግንቦት ክካየድ ከም ዝወሰነ፣ ዕላምኡ ድማ ተጠቃምነት ውሑስ ጎደናታት ምርግጋጽ ምዃኑ ብምጥቃስ፣ ንምዕዋቱ ሓንጸጽቲ ፖሊሲ ብዕቱብ ክስርሓሉ ጻውዒት ከም ዝቐረበ ኣገንዚቡ። ኣብ መላእ ዓለም ብሰንኪ ሓደጋታት ትራፊክ ጽርግያ ኣብ ዓመት ኣስታት 1.2 ሚልዮን ሰባት ከም ዝሞቱ፣ ልዕሊ ፍርቆም ድማ ኣጋርን ተጠቀምቲ ብሽክለታን ሞተር ብሽክለታን ከም ዝኾኑ ዝሓበረ ዶክተር ዓንደብርሃን፣ ኣካላዊ ጉድኣትን ዝተፈላለየ ደረጃታት ስንክልናን ዘጋጥሞም ካብ 20 ክሳብ 50 ሚልዮን ከም ዝበጽሑ እውን ኣብሪሁ። ኣብ ሚኒስትሪ መጓዓዝያን መራኸቢታትን ዳይሬክተር ጨንፈር ድሕነት ምቁጽጻርን ኣቶ በየነ ተስፋማርያም ብወገኑ፣ ድሕነት ጽርግያ ንምርግጋጽ ምስ ናይ ስራሕ መሻርኽቲ ብምትሕብባር ዓመታዊ ጎስጓሳትን ቁጽጽራዊ ንጥፈታትን ከም ዝውደብ ብምሕባር፣ መጠን ሓደጋታት ትራፊክን ሳዕቤናቱን ካብ 2022 ክሳብ 2024 ዝምልከት ብኣሃዝ ዝተሰነየ ዝርዝራዊ ሓበሬታ ኣቕሪቦም። ካብ ህዝባዊ ርክባት ፖሊስ ኤርትራ ካፒተን ብርሃነ ዘካርያስ ብጊዲኡ፣ ኣብ 2024 ብሃገር ደረጃ ብሰንኪ ዘጋጠመ 3782 ሓደጋታት 134 ዜጋታት ህይወቶም ከም ዝሰኣኑ፣ 614 ከቢድ፣ 1232 ድማ ፎኪስ ኣካላዊ ጉድኣት ከም ዝወረዶም፣ ከምኡውን ልዕሊ 37 ሚልዮን ናቕፋ ዕንወት ኣብ ንብረት ከም ዘጋጠመ ብምጥቃስ፣ ምስ ናይ 2023 ክነጻጸር እንከሎ ሓደጋታት ብልዕሊ 7 ሚእታዊት ወሰኽ ከም ዘርኣየ ድሕሪ ምብራህ፣ ኩሎም መሻርኽቲ ብሓፈሻ፣ ስድራ ቤታት ድማ ብፍላይ ኣብ ድሕነት ትራፊክ ጽርግያ ዘተኮረ ዘተ ከካይዳ ተላብዮም። ኣብ መወዳእታ ነቲ ዕለት ብዝምልከት ኣብ ዝተወደበ ውድድር ሓፈሻዊ ፍልጠት ንዝተዓወቱ ሽልማት ተዓዲሉ። ኣብ ኣስመራ፣ ማይ ነፍሒ፣ ዓዲ ቀይሕን ሓመልማሎን ዝርከባ ኮሌጃት ኣብ ውሽጠን ከካይድኦ ድሕሪ ዝጸንሓ ስፖርታዊ፣ ትምህርታዊ፣ ባህላውን ስነጥበባውን ውድድራት ካብ 15 ግንቦት ጀሚረን ኣብ ማይ ነፍሒ ኣብ ሓድሕደን ክወዳደራሉ ዝቐንያ ፌስቲቫል ተምሃሮ ሎሚ ተዛዚሙ ኣሎ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ፊልሞን የማነ ከቕርቦ እዩ። ሞያና ንሕብረተሰብና ብዝብል ቴማ ብምውህሃድ ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ኮሌጃትን ተወዲቡ ብ15 ግንቦት ኣብ ኮሌጅ ስነ ፍልጠት ማይ ነፍሒ ዝተኸፍተ መበል 12 ፌስቲቫል ተምሃሮ ሎሚ 18 ግንቦት ተዛዚሙ። ኣብቲ ላዕለዎት ሰብ መዚ መንግስትን ግንባርን ከምኡውን ኣባላት ማሕበረሰብ ኮሌጃት ዝተረኽብሉ ኣጋጣሚ ኣቦ መንበር ኣሰናዳኢት ኣካል መበል 12 ፌስቲቫል ተምሃሮ ኮሌጃት ኣቶ ሜሮን ኣብርሃም ኣብ ዘቕረቦ ጸብጻብ፣ እቲ ኣካላውን ኣእምሮኣውን ብቕዓት ተምሃሮ ዝምርምርን ዝቕስቅስን ክብርታት ሕብረተሰብ ዘውርስ ተወዳዳርነት ዘዕብን ሃገራዊ ስምዒት ዘለዓዕል ፌስቲቫል ብመልክዕ ውድድር ዝቐረበ ስፖርታዊ፣ ፍልጠት ጠቀስ፣ ምህዞን ሰንዓን ከምኡውን ባህላውን ስነ ጥበባውን ንጥፈታት ዘጠቓልል ልዕሊ 33 ውድድራት ከም ዘአንገደ ገሊጹ። ብውሱን ጸጋታት፣ ውዕውዕ፣ ኣሳታፊ፣ መሳጢ ከምኡውን ፈጠራውነት ዝተንጸባረቐሉ ትሕዝቶታት ከም ዝቐረበ ብምጥቃስ ድማ ንምዕዋቱ ንዝጸዓቱ ኣካላት ሞጊሱ። ኣብቲ ብስነ ጥበባዊ መሰናድኦ ዝደመቐ መዛዘሚ ስነ ስርዓት ኣብ ትምህርታዊ፣ ባህላዊ፣ ስነ ጥበባውን ስፖርታውን ውድድራት ብደረጃ ኮሌጅን ውልቅን ዝተዓወቱ ሽልማት ተዓዲሉ። ኮሌጅ ንግድን ማሕበራዊ ስነ ፍልጠትን ድማ ብዘመዝገበቶ ውህሉል ነጥቢ ጎብለል መበል 12 ፌስቲቫል ተምሃሮ ኮሌጃት ብምዃን ዓባይ ዋንጫ ተሸሊማ። ብምኽንያት ጽምብል ናጽነት ኣብ ከተማ ከረን ፍሉይነት ሓርነት ኤርትራ ብዝብል ኣርእስቲ ሰሚናር ተኻይዱ። ወኪል ኤሪና ተኻ ገብረ ቅዱስ ንዘዳለቶ ትሕዝቶ ገረ መስቀል ገረዝጌር ከቕርቦ እዩ። ኣብ ከተማ ከረን ብምኽንያት መበል 34 ዓመት ጽምብል ናጽነት ፍሉይነት ሓርነት ኤርትራ ብዝብል ኣርእስቲ ንሰራሕተኛታት፣ ኣባላት ሰራዊት፣ ህዝብን ተምሃሮን ኣብ ከተማ ከረን ሰሚናራት ተዋሂቡ። ኣብቲ ብ15ን 16ን ግንቦት ብሓላፊ ወጻኢ ጉዳያት ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ዳንኤል እያሱ ዝተኻየደ ሰሚናራት ፍሉይነት ሓርነት ኤርትራ ኣብ ኣተሃናንጻ ሃገራውነትን ህንጸት ሃገራዊ ሕብረተሰብን በቲ ሓደ፣ ዝተራእየ ግዳማዊ ሸርሕታትን ተጻብኦታትን መኸተ ህዝብን መንግስትን ኤርትራ ድማ በቲ ካልእ ሰፊሕ መግለጺ ቀሪቡ። ናጽነት ማለት ኣካላዊ፣ ስምዒታዊ፣ ማሕበራዊ፣ ፖለቲካዊ፣ ቁጠባውን ኣእምሮኣውን ነፍሰ ምርኮሳ ክኸውን እንከሎ፣ ሓርነት ድማ ካብ ቀሳቢ ቀይድታት ባዕዳውያን ገዛእቲ ናጻ ምዃን፣ ከምኡውን ሓቀኛ ልኡላዊ መሰል ፖለቲካዊ ሰብነት ዘለዋ ሃገርን ምስኡ ዝዛመድን ከም ዝኾነ ገሊጹ። ኤርትራ ሎሚ ሓቀኛ ናጽነትን ልኡላውነትን ዘለዋ፣ ናጻ ፖለቲካዊ መስመር እትኽተል፣ ብምጽወታ ዘይኮነስ ኣብ ነፍሳ ተመርኲሳ እትመሓደር፣ ክብረታን ክብረት ህዝባን እትሕሉ፣ ንነብሳ ብብቕዓት እትከላኸል፣ ዘይትድፈር፣ ህዝባ ብስኒትን ሓድነትን ዝነባበር፣ ከምኡውን ማሕበራዊ ፍትሒ እትውንን ሃገር ምዃና ኣቶ ዳንኤል ብኣብነታት ኣሰንዩ ሓቢሩ። ኣብ መወዳእታ ድማ ነፍሲ ወከፍ ዜጋ ብሓፈሻ፣ መንእሰያት ድማ ብፍላይ ንሸርሕታትን ተጻብኦን ብንቕሓት ብምልላይ ወነንቲ ታሪኾምን መጻኢኦምን ክኾኑ፣ ከምቲ ኣብ ምምጻእ ናጽነትን ምኽባር ልኡላውነትን ኣብ ምውሓስ ዘላቒ ራህዋን ሰላምን ብዝሓየለ ክሰርሑ ከም ዝግባእ ኣገንዚቡ። ተሳተፍቲ ብወገኖም ከምዚ ዓይነት ሰሚናራት ኣፍልጦን ንቕሓትን ንምብራኽ ሓጋዚ ብምዃኑ ቀጻልነት ክህልዎ ተላብዮም። ኣብ ንኡስ ዞባ ባረንቱ ብኣብነታውያን ኣልማዕቲ ጀራዲን ዝተገብረ ፈተነ ምቁር ድንሽን ካሳቫን ጽቡቕ ውጽኢት ተረኺብዎ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ሳምራይት ሊቭዮ። ኣብ ንኡስ ዞባ ባረንቱ ብኣብነታውያን ኣልማዕቲ ጀራዲን ዝተገብረ ፈተነ ምቁር ድንሽን ካሳቫን ጽቡቕ ውጽኢት ከም እተረኽቦ ሞያውያንን ሓረስቶትን ገሊጾም። ካብ ምምሕዳር ከባቢ ኩልኩ ሓረስታይ ኻልድ ኣሕመድ ኣብ ዝሃቦ ሓበሬታ፣ ጎኒ ጎኒ ልምዓት ኣሕምልቲ ዘካየዶ ልምዓት ፍረታት ዝምስገን ምህርቲ ከም ዝሓፈሰሉ ብምጥቃስ፣ ካብቲ ብሰብ ሞያ ሕርሻ ዝወሃቦ ምኽርን ዘጥረዮ ተመኩሮን ነቒሉ ዝገበሮ ፈተነ ምቁር ድንሽን ካሳቫን እውን ጽቡቕ ውጽኢት ከም ዝረኽበሉ ኣነጺሩ። ካብ ሓደ ተኽሊ ካሳቫ ክሳብ 28 ኪሎ፣ ካብ ሓደ ሱር ምቁር ድንሽ ድማ ክሳብ 5 ኪሎ ምህርቲ ክረክብ ከም ዝበቕዐ ጠቒሱ ድማ፣ ሳላ እቲ ብቐጻሊ ዝገብሮ ዘሎ ጻዕሪ፣ ነበርቲ ናይቲ ከባቢ ምስ ፍርያት ምቁር ድንሽን ካሳቫን ክላለዩ ከም ዝበቕዑ ኣረዲኡ። ሓላፊ ቤት ጽሕፈት ሕርሻ ኣቶ ሙሴ ባህታን ክኢላ ምዕቃብ ኣሕመድ ማይን ኢንጂነር ኣዘኪ ኣልፊዮን ብወገኖም፣ ኣብቲ ንኡስ ዞባ ካብ ዘለዉ ልዕሊ 100 ኣልማዕቲ ጀራዲን ኣብ ፍሉይ ፍርያት ብምድሃብ ዕዉት ፈተነ ዝገበሩ ሓረስቶት ውሱናት ምዃኖም ብምጥቃስ፣ ኣብነታዊ ሓረስታይ ኻልድ ኣሕመድ ኣብ ዘልምዖ 2.5 ሄክታር ዝገበሮ ፈተነ ምቁር ድንሽን ካሳቫን ኣዝዩ ውጽኢታዊ ከም ዝኾነ መስኪሮም። ክኢላ ልምዓት ኣሕምልትን ፍረታትን ወይዘሮ ጸጋ ተኽላይ ብግደኣ፣ ምቁር ድንሽን ካሳቫን ቁጠባዊ መኣዛውን ረብሓታት ስለ ዘለዎም፣ ኣልማዕቲ ጀራዲን ንተበግሶ ኣብነታዊ ሓረስታይ ኻልድ ኣሕመድ ተኸቲሎም ብዝለዓለ ከልምዕዎ ተላብያ። ኣብ ልምዓት መስኖ ዝዋፈራ ደቂ ኣንስትዮ ድማ ብሞያዊ ደገፍ ተሓጊዙ ዝዓቢ ዘሎ ልምዓት ጀራዲን ኣብ ተመሳሳሊ ዓውዲ ክነጥፋ ከም ዘተባብዐን ብምግላጽ፣ ልምዓት ምቁር ድንሽን ካሳቫን ንምስፋሕ ዘለወን ድልውነት ኣረጋጊጸን። ጨንፈር ትምህርቲ ዞባ ማእከል ትማሊ 17 ግንቦት ኣብ ቤት ትምህርቲ ዓይነ ስውራን ኣብርሃ ባታ ኣብ ዘካየዶ ስነ ስርዓት፣ ኣብ ዓመተ ትምህርቲ 2024-2025 ብመልክዕ ውድድር ኣብ ዝወደቦ ትምህርታዊ፣ ባህላውን ስነ ጥበባውን ንጥፈታት ዝተዓወቱ ሸሊሙ። እቲ ውድድራት ንባብ እተባህለ ጽባቐ ጽሕፈት፣ ሓፈሻዊ ፍልጠት፣ መደረን ክትዕን ብቋንቋታት ትግርኛ፣ ዓረብን እንግሊዝን ከምኡውን ካልእ ንጥፈታት ዘጠቓለለ እዩ። ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር እስቲፋኖስ ገብረ ሃዋርያት ኣብ ዘስምዖ ቃል፣ እቲ ዝተኻየደ ንጥፈታት ድርዒን ኣካዳሚያዊ ትምህርቲ ከምኡውን መኾልዒ ኣካላዊ ብቕዓትን ሃገራውነትን ከም ዝኾነ ብምጥቃስ፣ ዕቱብ ጠመተ ከም ዝወሃቦ ገሊጾም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ኣብ ኩለን ኣብያተ ትምህርቲ ኣብ መንጎ ተምሃሮ ክካየድ ዝጸንሐ ንጥፈታትን ተምሃሮ ንዘርኣይዎ ብቕዓትን ብምምጓስ፣ ብዓይነትን ደረጃን ክብ ንምባሉ ክስራሕ ኣተሓሳሲቡ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሎሚ 18 ግንቦት ኣብ ከተማ ሞቓዲሾ ሶማልያ ብዝተኻየደ ርእሰ ቅትለታዊ መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ ወተሃደራዊ ነቑጣ ዝተፈጸመ መጥቃዕቲ ቦምብ ብውሕዱ 10 ሰባት ከም ተቐትሉ ዝጠቐሱ ሰብ መዚ ጸጥታ ሶማልያ፣ ሁስያት ዝርከብዎም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ሶማልያ ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ኣካይድዎ ክኸውን ከም ዝኽእል ግምታት ኣሎ። እቲ መጥቃዕቲ ጉጅለ፣ ይቕሬታ፣ እቲ ዕጡቕ ጉጅለ ንልዕሊ 10 ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት የረድኡ። እስራኤልን ምንቅስቓስ ሓማስን ብመንጎኝነት ኣሜሪካን ቀጠርን ዘይቀጥታዊ ዝርርብ ከም ዝጀመሩ ይቃላሕ ኣሎ። ወከልቲ ክልቲኡ ወገናት ብ17 ግንቦት ኣብ ከተማ ኣዶሓ ቀጠር ኣብ ዘካየድዎ ዝርርብ፣ ኣብ ጉዳይ ምቁራጽ ተኹስን ምልቃቕ ጅሆታትን ከም ተዘራረቡ ተገሊጹ ኣሎ። ኣብዚ ዝርርብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ ፍልልያት ክልቲኦም ወገናት ገና ገፊሕ ከም ዘሎ እየን ኣሜሪካን ቀጠርን ሓቢረን። እቲ ተጀሚሩ ዘሎ ዝርርብ ኣብ ዝተመርጸ ግዜን ቦታን ክቕጽል ምዃኑ ድማ ተገሊጹ። እስራኤልን ሓማስን ኣብ ወርሒ ጥሪ 2025 ስምምዕ ምቁራጽ ተኹሲ እኳ እንተገበሩ፣ እስራኤል ነቲ ስምምዕ ካብ መፋርቕ ዝሓለፈ ወርሒ መጋቢት ከም ዝጠሓሰቶ እዩ ሓማስ ዝወቅስ። እስራኤል እቲ ስምምዕ ካብ ዝጠሓስ ንደሓር ኣብ ወሽመጥ ቓዛ ሰፊሕ መጥቃዕትታት ተካይድ ከም ዘላ ይፍለጥ። እስራኤል ነቲ ወሽመጥ ኣብ ግዝኣታ ንምጽንባር ዕላማ ከም ዘለዋ እዮም ተንተንቲ ፖለቲካ ዞባ ማእከላይ ምብራቕ ዝእምቱ ዘለዉ። ኣሜሪካ ኲናት ዩክሬን ብዘተ ንምዕራፍ ንዝተጀመረ ዲፕሎማስያዊ ተበግሶ ከም ተሐይሎ ኣፍሊጣ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ሎሚ 18 ግንቦት ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዘካየዶ ናይ ቴሌፎን ዝርርብ፣ ኣብ ዝሓለፈ ሳልስቲ ኣብ መንጎ ወከልቲ ሩስያን ዩክሬንን ንዝተኻየደ ፈላሚ ርክብ ብምምጓስ፣ ሃገሩ ንተወሳኺ ዘተ ከም ትጽዕር ኣነጺሮም። ሚኒስተር ጉዳያት ወጻኢ ሰርጌይ ላቭሮቭ ብወገኑ፣ እቲ ብ16 ግንቦት ኣብ ቱርኪ ዝተኻየደ ዝርርብ እወታዊ ምንባሩ ብምጥቃስ፣ ሃገሩ ከም ትደፍኣሉ እውን ኣነጺሩ። ወከልቲ ሩስያን ዩክሬንን ኣብቲ ድሕሪ 3 ዓመታት ዘካየዶ ቀጥታዊ ርክብ፣ ኣብ ምልውዋጥ ምሩኻትን ቀጻልነት ዝርርብን ከም ተረዳድኡ ዝዝከር እዩ። እቲ ዝርርብ ንርክብ መራሕቲ ሩስያን ዩክሬንን ባይታ ዘጣጥሕ ምንባሩ እውን ይግለጽ ኣሎ። ይኹን እምበር፣ ፕረዚደንት ዩክሬን ቮሎዲሚር ዜሌንስኪ፣ ሩስያ ቅድመ ኩነት ዘይብሉ ን30 መዓልታት ንዝቕጽል ተኹሲ ናይ ምቁራጽ ስምምዕ ክሳብ ዘይተቐበለት፣ ምስ ፕረዚደንት ቭላድሚር ፑቲን ከም ዘይዝትዩ እዩ ዝሕብር ዘሎ። ሩስያ ድማ ፕረዚደንት ዜሌንስኪ ዘቕረቦ ጠለብ ወተሃደራዊ ዓቕሙ ንኽወዳድብ ዝዓለመ ምዃኑ ብምሕባር ነጺጋቶ ኣላ። ኣብ ኢንዶኔዝያ ዝርከብ ንጡፍ እሳተ ጎመራዊ እምባ ሌዌቶቢ ብ17 ግንቦት ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ሰባት ካብ መንበሪኦም ከም እተመዛበሉ ዝገለጹ ሰብ መዚ ኢንዶኔዝያ፣ ኣብቲ ከባቢ ዝርከባ ሓሙሽተ ዓድታት ብኣሉታ ከም ተጸልዋ ኣረዲኦም። እቲ እምባ ዳግማይ ክነቱግ ከም ዝኽእል ዝሓበሩ ክኢላታት ስነ ምድሪ ኢንዶኔዝያ፣ ህዝቢ ኣብ ንጥፈታቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኢንዶኔዝያ እሳተ ጎመራ ዝኽሰተሎም ብውሕዱ 130 ቦታታት ከም ዘለዉ እዩ ዝግለጽ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ብምኽንያት ጽምብል ናጽነት ኣብ ኣስመራ ሜዳ ባሕቲ መስከረም ባህላዊ ምርኢት ስንኩላን ቀሪቡ። ኣብ ኮሌጅ ስነ ፍልጠት ማይ ነፍሒ ክካየድ ዝቐነየ መበል 12 ፌስቲቫል ተምሃሮ ኮሌጃት ሎሚ ተዛዚሙ። ኣብ ንኡስ ዞባ ባረንቱ ብኣብነታውያን ኣልማዕቲ ዝተገብረ ፈተነ ምቁር ድንሽን ካሳቫን ጽቡቕ ውጽኢት ተረኺብዎ። ኣብ ዜናታት ወጻኢ፣ ኣብ ከተማ ሞቓዲሾ ሶማልያ ብዝተኻየደ ርእሰ ቅትለታዊ መጥቃዕቲ ሰብኣዊ ክሳራ ወሪዱ። እስራኤልን ምንቅስቓስ ሓማስን ብመንጎኝነት ኣሜሪካን ቀጠርን ዘይቀጥታዊ ዝርርብ ከም ዝጀመሩ ተገሊጹ። ኣሜሪካ ኲናት ዩክሬን ብዘተ ንምዕራፍ ዝተጀመረ ዲፕሎማስያዊ ተበግሶ ከም እተሐይሎ ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ርሑስ ቅንያት ናጽነት ክኾነልኩም እምነ። ምስ ተረፉ መደባት ኤር ቲቪ ሓድጎኩም ብወገነይ ግን ሰላም።